መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ኩሉ ግዜ ኣርእስቲ ትመጽእ እንታይ እያ? ብዙሓት ኣሕዋትና ኣብ ሳይትኣርባይት ይሰርሑ፣ ብዙሓት ከዓ ሕጉሳት ኣይኮኑን፣ ብዙሓት ከዓ ዕጉባት ኣይኮኑን። እቲ ስራሕ ዝሰርሕዎ ስኒ እቲ ናቶም ሕልሚ ኣይኮነን ብሓፂሩ፣ ወይ ዝደልይዎ ኣይኮነን፣ ወይ ናቶም ተህቦ ከማን ኣይኮነን። ግዴታ ስለ ዝኾኖም እዮም ዝሰርሑ ማለት እዩ። ስኒ መናባብሮ ስለ ዘድልዮም ማለት እዩ። ሕጂ እንታይ እዩ ናተይ ሕቶ ኣሕዋተይ? ብዝከኣል መጠን ሳይትኣርባይት እንታይ እንታይ ጥዑይ ስርሖም ከም ዘይኮነ ገለ ኣነ ኣይኮንኩን ዝነግረኩም። ኣብ ክንደይ ቪድዮታት ከማን ኣምፅአ ነይረ፣ ከመይ ገይሮም ነቲ ሰብ ከም ዘሽክዕዎ። እቲ ሚኒሙም ዌጅ ይኸፍሉና እዮም፣ በርከ ይኸፍልኹም እዮም። እንታይ ዝበሃል፣ ሚንደስትሎን ስለ ዘሎ፣ ብሕጊ ስለ ግዴታ ስለ ዝኾነ፣ ካብኡ ወፃኢ ግን ብዙሕ ነገር በቲ ሕጋዊ መገዲ ኣይክህዱን እዮም። ኩላቶም ኣይኮኑን፣ ግን ብዙሓት ንኣሕዋትና የሸግርዎም እዮም። ኣሕዋትና ከዓ ብኸምኡ ሕጉሳት ኣይኮኑን። ስለዚ እንታይ እንተገበርና ይሓይሽ? እቲ ፀገም ዘሎ ከዓ ስኒ፣ እቲኦም ኣሕዋትና ኣብኡ ይፈትውን እዮም። መብዛሕትኡ ሰብ ግን ኣብኡ እዩ ዝሰርሕ። ስለ እንታይ እዩ ኸቲ ምኽንያት? ሕጅስ የለን ስራሕ ማለት ከ ኣይኮነን። ብዘይ ሳይትኣርባይት ፊርማስ የለን ክትብል ኣይትኽእልን ኢኻ። ግን እቲ ትደልዮ ስራሕ ክትረኽቦ ግን ዝያዳ ፃዕሪ እዩ ዘድልዮ። እዚ ኸማን ትምህርቲ ኣለካ ድዩ ትምህርቲ የብልካን ኣይኮነን ወሳኒ። ጥራይ ክሳብ ክንደይ ኣፕሊኬሽን ኣብ ሓደ ሓፂር ግዜ ትሰድድ ወይ ኣብ ነዊሕ ግዜ ወትኤቨር። እቲ ኣገዳሲ እንታይ እዩ ኣሕዋተይ? ጥዑይ በቪያቡንግ ክህልወኩም፣ እንድሕር ተኻኢሉ ከዓ ባጅላ ክህልወኩም፣ ኣብ ቅድሚኡ ግዜ ትሰርሕዎ ዝነበርኩም ዝኾነ ዶኩመንት ከመይ እዩ ነይሩ ጠባይኩም፣ ከመይ ኢኹም ሰሪሕኩም፣ ከምኡ እንድሕር ዝያዳ ኣለኩም ዝያዳ ፅቡቅ እዩ ማለት እዩ። ብኸምኡ እየ ከማን ኣብ ገሊኡ ቪድዮ ከምኡ ኢለ መኺረኩም። እቲ በቪያቡንግ ከዓኒ ምስ በብዓይነቱ ትካላት ኣለዉ፣ ናይ መንግስቲ ሓግዙና ክትብልዎም ትኽእሉ ኢኹም። ጥዑይ በቪያቡንግ እንድሕር ኣለኩም፣ CV፣ እዚ ሌብንስላውፍ ማለት እዩ። እቲ ንእሽተይ ደብዳቤ ከዓ ምስኣ ትኸይድ። ከምኣ ጌርኩም በብሓደ እቲ ትካላት ከዓ ክትሓቱ ኣለኩም። ኣብ ጥቓኹም ዘሎስ ኣየናይ ትካል እዩ ዝያዳ ዝኸፍል ኢልካ ኣፕሊኬሽን ትገብር። በቲ ሳይትኣርባይት ግን ወላ ሓደ ረብሓ ወይ ወላ ሓደ ክስታይ ካብ ኩሉ ከዓ ስለ ዝዕምፁ፣ ስለቲ ግዜ ሽፒያኮንቶ ዶ ገለ ኢሎም ብዙሕ ነገር ስለ ዘሎ፣ እንድሕር ተኻኢሉ ኣብ ላይፍ ሓደ መዓልቲ እዚኣ ኣርእስቲ እዚኣ ከምፃእ እየ፣ ካልእ ወይ ትደልይዋ ዲኹም እዚኣ ኣርእስቲ እስከ ሕደጉለይ ኮመንት። እዚኣ ዶ ከምፅእ ወይ ካልእ ኣርእስቲ ትደልዩ? በርኪ ሓደ ኣርእስቲ ሒዘ ክኣቱ መደብ ኣለኒ። ኣብ ዘይክኸውን ስለ ንኣቱ ላይፍ ምስ ኣተኹስ እቲ እንድዒ ፋሕፋሕ ይብለኒ ማለት እዩ። ብዝከኣል መጠን፣ ካልእ ከዓኒ ኣብ ኢንተርኔት ናትኩም፣ ኣብ ኢንተርኔት ክትገብርዎ ትኽእሉ ኢኹም። ጆብ ሰርቺንግ ማሽን ዝበሃል ኣለዋ።